ክቡር ህዝቢ ኤርትራ፣ እዚ ፈነወ ንጋባእ ሓድነት ኣብ ብዙሕነት እዩ። ዕማሙ ናትካ ናይቲ ፍጹም ዘይሕለልን ዘይንብርከኽን ተቓላሳይ ጅግና ህዝቢ ሓራ ድምጽኻ ምቅላሕ ይኸውን። ንጋባእ ዕማሙ ሓራ ድምጽኻ ምቅላሕ ጥራሕ ኣይኮነን። ብዘይ ቃልሲ ሓርነትካ ክትጎናጸፍ ከም ዘይትኽእል ኣጥሊሉ ስለ ዝፈልጥ፣ እቶም ስቓይካ ዘሳቕዮም ደቅኻ እንታይ ዓይነት ፍልልያት ኣለዎም ብዘየገድስ፣ ንቕድም ህዝበይን ሃገረይን ብምባል ሓቢሮም ክቃለሱን ነቲ ክሳድካ ከይተቕንዕ ጸቒጡ ምስትንፋስ ከሊኡካ ዘሎ ምልኪ ኣይተ ኢሳያስ ኣፈወርቂ ከወግዱን ንቓልስኻ ኣንታ ጅግና ህዝቢ ይኹስኩስን የተሓባብርን። ክቡር ህዝቢ ኤርትራ፣ ንልዕሊ ሓደ ዘበን ኣንጻር ካብ ከባቢኻን ካብ ወጻእን ዝወረሩኻ ሓይልታት እናተቓለስካ፣ እናተቓራሰኻ ዝመጻእካ ሓያልን ጽኑዕን ረዚልያንት ህዝቢ ኢኻ። ልዕሊ ኩሉ ንዓኻ ከም ህዝብን ንደቅኻን መጻኢ ወለዶኻን መንነትካ ደምሲሱ መሬት ባሕርኻ ክወርስ ብዝለዓለ ደረጃ ዝበዳሃካ ኣምሓራዊ ኢትዮጵያ እዩ። እቲ ናይ 3000 ዓመታት ኦሪታዊ ታሪኽ እናናፈቐ፣ ነታ ኢትዮጵያ እትበሃል ብሓይሊ ነፍጠኛ ንኻልኦት ብሄራትን ብሄረሰባትን ጨፍሊቑ፣ ሰፋሕትን ልሙዓትን መሬታቶም እናሕደገ ዝገዝእ ተኸታታሊ ኣምሓራዊ መግዛእትነት እዩ። ስለ ዝኾነ ድማ ነይሩ ቋንቋታትካ ተደምሲሶም ብኣምሓርኛ ክትክኡ ዝኣወጀ። ቅድሚ 81 ዓመታት ድሕሪ ስዕረት ፋሽስታዊ ጥልያን ከም ኩለን ግዙኣት ዝነበራ ሃገራት ኣፍሪቃ ሃገርካ እውን ናጻ ክትወጽእ ሓድሽን ዝተለወጠን ዓመት ክኾነልካ ተመኒኻ ኢኻ። ይኹን እምበር ናይ ሽዑ ዓለም ከዲዓትካ። እታ ናይ ሽዑ ምዕራባዊት ናይ ሓያላት ዓለም ሃገርካ ናጻ ቅድሚ ምውጻእ ጓዕጺጹ ብስመ ፈደረሽን ናብታ እናጥበዉ ዘዕበይዋ ዝነበሩ ናይ ኣምሓራዊት ንግስነት ሃገር ጨፍሊቑ ቆሪኑካ። ብድሕሪኡ ገበል ኣብ ከረጺትካ፣ ዱላ ኣብ ኢድካ ደኣ እንታይ ክፈርደካ ኢሉ እዩ ንመግዛእትነት ፈሪዱካ። ናይ ሎሚ 60 ዓመታት ብመሪሕነት ጅግና ሓምድ ኢድሪስ ዓዋተ ዝጀመርካዮ ብረታዊ ተጋድሎ ኣንጻር እታ ንምግጣምካ ኩለ መዳያዊ ዓቕሚ ዘይነበራ ኢትዮጵያ ጥራሕ ኣይነበረን። ኣንጻር እቶም እናጥበዉ ሓይሊ ዝኾንዋ ምዕራበ ምብራቓውያን ሃጸያውያን ሓይልታት እውን ነይሩ። ኢትዮጵያ ባሕሪ ኤርትራን ቀርኒ ኣፍሪቃን ንምቁጽጻር ዝጥቀሙላ ከዳሚት ሃገር ብምዃና እዩ። ትምኒትካ ኣብቲ ግዜ እቲ ኣብ ሓጺር እዋን ንጸላእትኻ ስዒርካ ሓራ ክትወጽእ እዩ ነይሩ። ስለ ዝኾነ ብምሉእ ዓቕምኻ ተቓሊስካ። እቲ ዝተኸስተ ከምቲ ንስኻ ህዝቢ እናተቓለስካ ዝተመነኻዮ ዘይኮነ፣ ብኣንጻሩ ውድብ ናብ ውድባት ተፈናጪለን ኣብ ሓድሕድ ውግእ ብምእታው ንትምኒትካን ባህግኻን ኮሊፈንኦ። መከራኻን ቃልስኻን ብዝኸፍአ ክቕጽል ኮይኑ። ቅድሚ 50 ዓመታት ኣብ ውሽጢ እቲ ብጅግንነት ዝዋጋእ ሰራዊትካ ሓደ ጸረ ኤርትራዊ ሃገርነት ዝዓዪ ጠላም ሰብ ፈርዩ። ብሰንኩ ኣብ ክንዲ ኣብቲ ዝተበገስካዮ መዓርፎ ናጽነት እትበጽሕ፣ ደቅኻ ተዓሪቖም ኣንጻር ሰራዊት ገዛኢኻ ክቃለሱ ኣብ ህዝባዊ ዘመተ ኣቲኻ። ኣይሰምዑኻን። ንስኻ ድማ ብምሉእ ሓይልኻ ካብ ምስታፍ ዓዲ ውዒልካ ኣይትፈልጥን። ስለዝኾነ ቅድሚ 46 ዓመታት ኣብ 1975 ኣስመራ 360 ዲግሪ ተኸቢባ ኣብ ዝነበረትሉ ደቅኻ ዕንቅፋታቶም ከይፈለጥካ ሎሚ ዶ ጽባሕ ኣስመራ ይኣትዉ፣ ሓድሽ ዓመት 1976 ዝተለወጠት ናይ ናጽነት ዓመት ከም እትኾነልካ ተመኒኻ። ዘራጊቶ ዘላቶ ነሓስ ጽሩይ ማይ ነይሰትያ ከም እትብሎ ኮይኑ ትምኒትካ ሓቂ ክኸውን ኣይከኣለን። ቅድሚ 44 ዓመታት ኣብ 1977 ዳርጋ ኩለን ከተማታት ሓራ ወፅየን ኣስመራ ብክልተ ውድባት ጀብሃን ሻዕብያን ተኸቢባትሉ ኣብ ዝነበረት ኣብ ውሽጢ ኣስመራ ዝነበሩ ጦር ሰራዊት መዓስ እዮም ዝኣትዉ እሞ ብረትና ደርቢና ናብ ሃገርና ክንከይድ ዝብልሉ ናይ መወዳእታ ሰዓት ተበፂሑ። እቲ ምዝራግ ዝዕላምኡ ሰብ ንሓቢርካ ንጸላኢ ምግጣም ስለ ዝነጸጎ ሰራዊት ደርግ ንሓደ ዓመት ሰልጢኑ 300,000 ኣሰሊፉ ብሶቭየት ሕብረትን ኩለን ኣብ ዙርያኣ ዝርከባ ሶሻሊስታውያን ሃገራትን ተዓጢቑን ተሓጊዙን እቲ ኣብ ሓድሽ ዓመት 1978 ከተኽብር ዝተመነኻዮ ሃገራዊ ናጽነትካ ከይተጋህደ ሓሊፉ። እቲ ናይ ሓቢርካ ምቅላስ እናዘረገ ዓወትካ ዘፍሸለ ዘራጊቶ ነቲ ንስኻ ህዝቢ ዝደረኽካዮ ምትግባር ሓድነት ናይ 1977 ኣብ መስከረም 1980 ንናይ መወዳእታ ግዜ ዘሪጉ ብምኽዳዕ ተጋድሎ ሓርነት ኤርትራ ንምጥፋእ ወረርኡ ጀሚሩ። ንዘራጊቶን ጠላምን እቲ ኩሉ ናይ ስራሕ ፍንጥሕ ስምምዓት ክሳዕ ዝደልውስ ዓንደል ይሓቕፉ እዩ ነይሩ። ስለ ዝኾነ ኸዓ ንጀብሃ ንምስዓር ንህወሓት ኣብ ጎድኑ ኣሰሊፉ። ጭርሕኡ ንዓማ ኣይኮነን ምስ ወያኔ ምስ ሸይጣን ኮይንና እውን ከነጥፍኣ ኢና ነይሩ። እዚ ሰራዊቱ ኣብ ናቕፋ ስለምንታይ ሓይልታት ወያኔ ኣብ ውሽጣዊ ጉዳይና ይኣትዉ ኢሎም ኣብ ዝሓተትሉ ዝመለሰሎም እዩ ነይሩ። ቅድሚ 40 ዓመታት ኣብ 1981 ዓመተ ምህረት ኣብ ክንዲ ዝተመነኻዮ ናጽነትካ እትዐውት ንናጽነት ሃገርካን ሓርነትካን ዘተኣማምን ውድብ ተጋድሎ ሓርነት ኤርትራ ኣጥፊእካ። እቲ ጅግና ህዝባዊ ሰራዊት ብፍላይ ማንትኡ ሰራዊት ሓርነት እኳ እንተጠፍኦ ንዝቕጽላ 10 ዓመታት ናብ ሓፂን ተለዊጡ ምስ ብመሬትን ብሰማይን ዝገጥምዎ ሓፃውን እናተገራጨወ እናሓረረን እናሓረረን ንጸላኢኡ ንሓንሳብን ንመወዳእታን ስዒሩ ካብ ሃገሩ ብምጉሓፍ ነታ ንብዙሕ ዓመታት ዓመት መጸ ዝተመነኻያ ሃገራዊ ናጽነትካ ኣጎናጺፉካ። ስለ ዝኾነ ዓሊልካ፣ ጨዲርካ፣ ዘሊልካን ሳዕሲዕካን ሓጎስካ ገሊጽካ። እንታይ ከ ብኸምኡ ደረጃ ዘየድምቕ ነይሩካ? ኣይኮነን ንስኻ፣ ዓለም እውን ምሳኻ ተደኒቓን ተሓጒሳን። ነቲ ዓለም ኣይከኣልን እዩ ዝበለትካ ዝከኣል ምዃኑ ብተግባር ስለ ዘመስከርካ ብዙሓት ብዛዕባኻን ስርሒታትካን ጽሒፎም። ንሱ ጥራሕ ኣይነበረን። እዚ ህዝቢ እዚ ኣብ ምንታይ ክበጽሕ እዩ ብምባል እትበጽሖ ምዕብልና ክከታተሉ ተሃንጥዮም። ብኣንጻሩ እቲ ዘራጊቶ ሃገርካ ናብ እንታይ ሓደጋ ኣእትይዋ ኣሎ እትከታተሎ ዘለኻ እዩ። ሕጂ ድሕሪ 30 ዓመታት ኣብ ምንታይ ኩነታት ከም ዘለኻ ባዕልኻ እትፈልጦ እዩ። እቲ ዝለዓል ሕቶ ንእትነብሮ ዘለኻ ክውንነት ብኸመይ ትልውጦ ዝብል እዩ። ህግደፍ ስልጣን ካብ ዝጭብጥ ክሳዕ ሎሚ ዝተለወጠ ሓድሽ ዓመት ክኾነልካ ተመኒኻ ኢኻ። ሎሚ ሓድሽ ዓመት ናይ 2022 ንባህግታትካ ብዝምልስ ክልወጠልካ ከም እትምነ ርግጸኛታት ኢና። ደቅኻ ኣብ ንጋባእ ብትሕዝቶኡን ብዓይነቱን ዝተለወጠ ዓመት ክኾነልካ ንምነ። ትምኒት ብዘይ ጻዕርን ቃልስን ዘይረጋገጽ ምዃኑ ኣዚና ስለ እንርዳእ፣ ባህግታትካ ንምትርጓም ለይትን መዓልትን ብዘይ ዕረፍቲ ንቃለስ ምህላውና ነረጋግጸልካ። ክትዕወት ምዃንካ ኣይንጠራጠርን። ሕብረትና ዓወትና እዩ። እዚ ካብ ንጋባእ ናባኻ ናብቲ ጅግና ህዝቢ ዝቐረበ መልእኽቲ ናይ ሓድሽ ዓመት እዩ። ካብዚ ሓሊፉ ንስኻትኩም ከተሕልፉሉ እትደልዩ መልእኽቲ ከተቕርቡ እጽበየኩም። ሳባ። ኦኬ። ኣንታ ውጹዕ ህዝቢ ኤርትራ፣ እዚ ዝሓለፈ ዓመት ኣብ ዘይሓሰብካዮ፣ ኣብ ዘየድልየካ፣ ክንደይ ከፊልካ ክሳብ ሕጂ ዘይትፈልጦ ኣቲኻ፣ ሕጅም ሓቒፍካ ከም ዘለኻ፣ ኣብዚ ንጋባእ ንሳተፍ ደቅኻ ይርድኣና እዩ። ነዚ ኣቐጺለ፣ ነዚ ኣብ ዳያስፖራ ዘሎ ኤርትራውያን የሕዋተይ ንእሽተይ መልእኽቲ ክህበኩም። እዚ ህዝቢ እዚ ብርቱዕ ህዝቢ፣ ደቁ ብደገ ማዕረ ደገ ብውሽጢ ኮይኑ ዘምጽኦ ናጽነት ከይሕጎስ፣ ናጽነት ትበሃል መዓልቲ ምስ ሰምዐ ኣብ ዘይወጽእ መግዛእቲ ካብቲ ናይ ኢትዮጵያ ዝገደደ ተጸቒጡ ዝኸይድ ዘሎ ህዝቢ እዩ። ሕጂ ንሕና ከምቲ ቀደም ብደገ ኮይና ሓይሊ ከይንኾኖ ፋሕ ኢልና ካብ ሓደ ዘረባ ናብቲ ሓደ ዘረባ ክንጋማጠል፣ ኣብዚ ሰዓት እዚ ህሉው ኩነታት ኣለና ክንብሎ ስለ ዘይከኣልና፣ ነቲ ኢሰያስ ዘውረዮ እንዳደገመ ከብዱ ሓቒፉ ይርከብ ኣሎ። ምኽንያቱ ኢሰያስ ጥራሕ እዩ ዝደለዮ ዝገብር። ን30 ዓመት ክነድሕኖ ስለ ዘይከኣልና። የሕዋተይ፣ ደጊመ ክዛረበኩም፣ ኣብ መንጎኹም ዝኣቱ ብኣውራጃኹም ድዩ ብጎረቤትካ ድዩ ዝብል፣ ትግራይ ትግርኝ ድዩ እንዳ ኣተው ፋሕ እንዳበሉና፣ ንሕና ኸዓ ነንሕድሕድና ኤርትራዊ ንኤርትራዊ ክዝንጥል፣ ኣነ በልጽ ክነበሃሃል ግዜ ነሕልፍ ኣለና። እሞ ኣሕዋተይ፣ እዚ ናጽነት እዚ ክንደይ ከፊልናሉ ንኽብሪ ንናጽነት። ሕጂ ኸዓ ንዘይረብሕ ቶም ፍረ ዝትክኡና፣ ሓንጎሎም ከም ዘይሰርሕ ብጭንቅን ብመከራን፣ ካብቲ ሓደ ዘረባ ናብቲ ሓደ እንዳተገላበጡ ዝእርንቦም ስኢኖም ስለ ዘለዉ፣ ኣቱም ምኩራት፣ ኣብ ትሕቴኹም ኣእቲኹም ክትኣልይዎም ይላበወኩም። ኣቱም ተካእቲ ሃገር ከኣ፣ ንሕና ኣሕዋትና በረኻ ከይዶም ብዘየያታት ክመጽኦም ኢልና ጸንኪርና ዘጽናሕናያ፣ ነያታትኩም ተኣዚዝኩም ነዛ ኤርትራ ነድሕና። ዝሓሸ ዓመት ብዛዕባ ህዝብናን ዓድናን ተዛሪብና ክነርህወሎም ይላወበኩም። Thank you ንጋባእ። ኣብ መንጎኹም ኣንቱም ጀጋኑ የሕዋተይ የእቲኹም እንዳመሃርኩም ምሳኹም ክጓዓዝ ዝገበርኩምኒ ዕድመን ጥዕናን ይሃብኩም። ኣብ ዓዲ ኸድና ንዛረበሉ መዓልቲ ሓፂር ክኸውን ተስፋ ገብር። ኣብ ሙሉእ ተስፋ ኢና። ኣጆኺ። ዳዊት። ብጣዕሚ ጽቡቕ ዘረባ ዘርኡ፣ ኩሉ ዝበልካዮ ኩሉ እኳ ወዲእካዮ ኢኻ። ዝምላእ ነገር የብሉን። ሳባ እውን ብጣዕሚ ዝነኣድ እንታይ ዝበሃል እዩ። ኣነ ሓንቲ ሕጽር ዝበለት ክብላ ዝደሊ፣ መጀመርያ ንሕና ኣብ ሰዓት እዚ ኣብ ክልተ እየ ዝመቕሎ ህዝቢ ኤርትራ። ሓደ ክልተ ሲሶ ናይ ህዝቢ ኤርትራ ኣብ ዓድና ዘሎ፣ እሱ ድማ ኣብ ትሕቲ ማእሰርቲ ዘሎ እዩ። ስለዚ ካብኡ እንጽበዮ ነገር ሓንቲ ክህሉ ኣይክእልን። እቲ ሓደ ሲሶ ኣብ ግዳም ዘሎ ህዝብና እዩ። እዚ ኸኣ እቲ ቀንዲ ርእሰ ባይታ ኮይኑ፣ ርእሰ እንታይ ዝበሃል ኮይኑ፣ ሓርባ ኮይኑ፣ ንሃገሩ ኣብ ነፃ ሃገራት እናነበረ ክቃለሰላን ከድሕናን ዝኽእል። እንተኾነ ግን ኣብ ሰዓት እዚ እንድሕር ርኢናዮ፣ ኣብዚ ግዳም ዘሎ ህዝቢ ብተቃወምትን ብደገፍትን ንፈላለ ኣለና። መን እዩ እቲ ደጋፋይ፣ መን እዩ ተቃዋማይ? ኣይርዳእንን እዩ። እዚ ንኽንረዳድኣሉ ኸኣ ኣብ ንጋባእ እስከ ንዘራረበሉ። ጽባሕ ንግሆ ከምዚ ዝበሃል ዘሎ፣ ከምዚ ንሪኦ ዘለና፣ እቲ ንዓና ኣብዚ መግዛእቲ ኣብ ዘይረብሕ፣ ኣብ ክገዝኣና ዘይክእል ሓይሊ ናይ ይጽንሓለይ ኢሉ ኣጽኒሑ ኣብ እንታይ ይበሃል ዘእተወና ምዕራብ፣ ናይ ምዕራብ ሓይሊ ኣብ መግዛእቲ ዘእተወና፣ ንሱ ሕጂ እውን ንሱ እዩ ዝቃለስ ዘሎ። ንሱ እውን ነቲ ዓባይ ኢትዮጵያ ንክሃንጽ ዘይገብሮ ነገር የለን። ንዓና እውን ሕጂ ክድምስሰና ይኽእል። ንሕና እዚ ካብ ተቃዋማይ ደጋፋይ ካብ ንበሃልሲ፣ ጽባሕ ንግሆ እዛ ሃገር እዚኣ ብክንደይ ጅግንነትን ኣብ ዓለምና ዘይተኣርኣየ ታሪኽን ዝሰርሐ ህዝቢ ዝሰዓራ ሃገር፣ ሕጂ ብተቃዋምን ደጋፍን ኢልና ስቕ ኢልና ክንሪኣ እንተ ደኣ ኮይና፣ መን እዩ ዝበኪ እስከ ንገሩኒ። እቲ ተቃዋማይ ጥራሕ ድዩ ዝበኪ ወይስ እቲ ደጋፋይ እዩ ዝበኪ? መን እዩ ዝበኪ? እዚ ንፍለጦ። ኩላህና ኢና ክንበኪ። ኩላህና ኢና ኸኣ ክንሓስር። ዋላ እቲ ደጋፋይ፣ ዋላ እቲ ተቃዋማይ፣ ኩሉ እዩ ክሓስር። ንዚኣ ሕሰቡላ። ንገብሮ ዘለና ንሕና ከምቲ ግቡእ ነፃነትና፣ ሃገራዊ ነፃነትና፣ ዶብና ተሓንፂፁ፣ ቅዋምና ተፃፊፉ ኢና ክንወስድ ዝግባኣና ነይሩ። እንተኾነ ግን ብሰንኪ የዋህነትና ስቕ ኢልና ሓሊፍናዮ። ክሳብ ሕጂ ከማን ኣብ ተቃዋማይን ኣብ ደጋፋይን ስቕ ኢልና ንባላዕ ንነብር ኣለና። ንዚ ንግደፎ ፕሊስ። ሕጂ ንሕና ጽባሕ ንግሆ ኤርትራውነትና ከሰክፈና እዩ። ኣብዚ ጉዳይ እዚ ምንስዓር፣ ዋላ እቲ ደጋፋይ ዋላ እቲ ተቃዋማይ ሲ ኩሉ እዩ ክበኪ። ክንበኪ ጥራሕ ዘይኮነሲ ኤርትራውነት፣ ብኤርትራውነት ክንጽዋዕ ከማን ክንሓፍረሉ ኢና። ስለዚ ካብዚ ንጠንቀቕ። ተላዚምና ሕጂ ኣብ ንጋባእ ንላዘብ። ጌጋታትና እንታይ እዩ? ንዕኡ ኸ ከመይ ጌርና ንዕርዮ? ንሕና ነጻ ዝወጸና ሕብረተሰብ ኢና። ዓለም ዝምስክሮ 99.8 ዘጥመጽና ህዝቢ ኢና። ብመስዋእቲ ተበጊስና ክሳብ ብቤተ ዕላዊ ጌርና ዘፍለጥናዮ ንዓለም ኢና። ንዚ ግን ክንውክሎ ክንክእል እንተ ደኣ ኮይንና ተቃዋማይን ደጋፋይን ኢልና ኣይኮነን። እንታይ ደኣ ተላዚብና ኣብ ሓደ ጠጠው ንበል፣ ከነድሕና ኢና ሃገርና። ኣብ ኢድና ዘላታ ምድሓን። ሕጂ ንሕና ኢሳያስ እባ፣ ገለ እባ፣ ምስ ወያነ እባ፣ ገለ እባ፣ ገለ እንተበልና ዋጋ የብሉን። ጽባሕ ንግሆ ዘብክየና ዘሕፍረና ነገር ኢና ዘለና። ጅግንነት ናይ ወለድና፣ ጅግንነት ናይ ጀመርቲ ሰውራና በቃ እንታይ ይበሃል ጌርና ንዋያ ነጥፍኦ ኣለና። ስለዚ እዚኣ ጥራሕ ክላዘብ ዝኽእል። ህዝቢ ኤርትራ ኸዓ ተቃላሳይ ህዝቢ እዩ። ዝመርሖ እምበር፣ ዝመርሖ ስለ ዘይረኸበ ደኣ እምበሪ በሊሕ ጽሕግንተኛ ናይ ብሓቂ ጅግና ህዝቢ እዩ። ስለዚ ፕሊስ ኩላህና እዚ ተቃዋማይ ደጋፋይ ዝበሃል ነገር ንረስዓዮ። ከምኡ ዝበሃል ነገር የለን። መን እዩ ንመን ክቃወም? መን እዩ ኸ ንመን ክድግፍ? ስለዚ ፕሊስ ኣብዚታት ንሕና ከም ሓደ ህዝቢ ንከባበር። ሓደ ህዝቢ ተኸባቢሩ እንድሕር ነይሩ ኩሉ ግዜ ሓርነት ኣለዎ። ሓርነት እንድሕር ኣለካ ድማ ክብረትካ እዩ። ንሕና ጽባሕ ንግሆ ኤርትራ ከምዚ ኢልና ፋሕፋሕ ኢልና፣ ዋላ እዛ ኤርትራና እንታይ ይበሃል ኮይናሃና ከማን እንድሕር ፋሕፋሕ ኢልና ኣይንኸብር ኢና። ስለዚ ምጥርናፍ ሓርነት፣ ምጥርናፍካ ሓርነትካ እዩ። ንሕና ተሓጒስና እከለ ሓወይ እከለ ሓፍተይ ብዓይኒ ሃገርነት ንረኣየ፣ ብዓይኒ ሃገርነት ሃገራውነት ክለዓለ ክኸውን ዘለዎ። ነዛ ኤርትራ እዚኣ ክትፍጠር ማንም ብሄር ኩሉ ተቃሊስላ እዩ። ማንም ወዲ ብሄር ኩሉ ተቃሊስላ እዩ። ማንም ሃይማኖት ኩሉ ተቃሊስላ እዩ። ኩሉ ተቃሊስላ እዩ ንሃገር ንኸምፅእ። ስለምንታይ ሕጂ ንድሕሪት ንምለስ? ፕሊስ ንዝኾነ ህዝቢ ኤርትራ ፕሊስ ኣብቲ ናብትን ኣይንኽድ። ንሕና ክብረትና ክቡር እዩ፣ ጅግንነትና ክቡር እዩ፣ ዘይተረኣየ ጅግንነት እዩ። ንዚ ኣይንብልዓዮ፣ ንዚ ንጉሓፍ ኣይንስደዶ። ፕሊስ ተቃዋማይ ገለመለ ዝበሃል ነገር ንግደፎ። ሓወይ ሓብተይ ንበሃል ብደረጃ ሃገር። እዚኣ ጥራሕ ክብል ዝኽእል። ዓወት ንህዝቢ ኤርትራ። ብጣዕሚ ፅቡቕ ዳዊት። ፕሮፌሰር ኣለኻ ዶ ገና ወላ ጌሽካ ኢኻ ዘለኻ? እሞ ናይ ሎሚ ብምኽንያት ሓድሽ ዓመት 2022 ዝሓለፈ መልእኽቲ ንጋባእ ኣብዚ ይፍፀም። ዝኽሪ ነቶም ምእንታና ብጅግንነት ዝሓለፉ ሰማእታትና።